ሰላም ተኸታተልቲ ጎብለል ሚድያ ከም ዝፍለጥ ጎብለል ሚድያ ዝተፈላለዩ ናይ ዕዳጋ ሓበሬታታት ኣብ ተመልከትታ ምቕራብ ዝርከብ ቻናል እዩ። ተመልከትና ቁሩብ ጥፍእ ኢልና ተመሊስና ኣለና። ንሎሚ እውን ዝተፈላለዩ መሸጣ ዝቐረቡ ዓቐኖም 70 ካሬ ዝኾኑ ቦታታት ሒዝናልኩም ቀሪብና ኣለና። ንክትከታተሉ በኣኽብሮት ንዕድም። ንሎሚ ሒዝናልኩም ቀሪብና ዘለና ግራውንድ ፕላስ ዝተዛዘመት ማለት እውን ቀለምን ሰራሚክን ማዕጾን ዝተርፋ ከምኡውን G+1 ሙሉእ ብሙሉእ ዝተዛዘመት ጽፍፍቲ 70 ካሬ ግራውንዳ ዝተዛዘመት ሙሉእ ብሙሉእ ክልተ ህድምን ከምኡውን ኮሎኑ ጥራሕ ጠጠው ዝበለ 70 ካሬ ሒዝናልኩም ቀሪብና ኣለና። بمقصال تملكتنا نايزن حزنا لكم زقاربنا حدا بحدا مالتون تحستن واقعنن زلو مولع حبريتا ناباقوم كنا قربينا استي بتا قدميتي كنجمر اتهاب قدامنت نقرب لكم قصعنا مبرق تتمت عقن كاري 7 كاري جراوند بلاس 1 ببلوكيت استخفافلن لسنا زتودع مالتون ناي فينيشنج سرحت بجاز ترفع معصو مساكوتن سراميكن قلمن بمግባር ሰተትልካ እትተገዛያ ዳርጋ 60% ተዛዚማ መባሊ ካሊዩ ኩብራን ተመልከቲ ጎብለል ሚድያ እስቲ በመቀጻል ውሽጣቲና ዝሓዞ ክፍልታት ክንረክም ኢና ኣብ መወዳታ ድማ ዋጋ ክንደይ ምዃና ክንነግረኩም ኢና ተመልከትና ንቻናል ለሐድሽ ዝኾንኩም ሰብስክራይብ ላይክ ሼር በመግባር ቤተሰብ ጎብለል ሚድያ ይኹኑ ዝተፈላልዩ ናይ ዕዳጋ ሓበሬታታት ማለት እውን ናይ ቦታን መሬትን ናይ ወርቂ ናይ ገዛቁሑ ናይ ዝተፈላልዩ ናይ ኣስቤዛ ዋጋታትን ካልኦት ነብ ትግራይና ዘሎ ብዝርዝር ናባኹም ክነቅርበልኩም ኢና بديزاين نايتا جزا مسرت سالونيا كم تنرئ زلنا بتعم جفح سالونيو كم تنرئ زلنا دما لسنو مولء بمولء استزازم ايو تملكتنا زي اول مرابان تتقوون حتصوري ترفو ناي مكينا مقتو مالتيو شنتريتا دما استعدمتيا بمقصال اب جراوند كاب زلوا كفلتات زي ادما نكشن يتباهيلا استحدقت كفليا تملكتنا استي بمقصال دما اب بلاس 1 زلو زرزرات كنرينا تملكتنا مسانا خنو اب بلاس 1 بديزاين مسرت ناي محسب ايد مس كومن شاورن شنت بيتن يا تملكتنا كابزي بمقصال دما ماستر بيدروم وي دما ناي سبعين سبيتن مدقسي إنا كنري كم تنريو زلنا دما اتن كفلتات لسن تزازيمو ناي الكتريك زرقحة تسريحو ايو زلو زا مدقس زيا اتازع عبيت خوينا عبعلا شاورن شنت بيتن زحازت يا تملكتنا بتعمي سفح ماستر بيدروم يا تملكتنا بمقصال اب بلاس 1 كاب زلوا كفلتات بمقصال اب بلاس 1 كلتا كفلتات اللوا كمزان نريع زلنا زيا قفح زبالت كفل انت تخون ياو نستفلالي اقلقلوت كتطامنا تقليا اقاش تمصنا معرف قاشا كتخون تقل ناقول مدقس كتخون تقل نستفلالي اقلقلوتات كم مرجعنا عديقنا ودينا سرحنا كنتقملا نخل اب بلاس 1 تركن كفلي يا تملكتنا نابزي اب مقصال دما زيا نريا زلنا دما صبب زبلت كاب بلاس 1 زركبا كفلتاتن تتخون تملكتي زياون لسنا تزازيمو زترفه ناي فينيشنج سراحتي يترفع زي انا معداق اب تحت زلو ناي ጎብለል ሚድያ ስልክ ቁጽሪ ይደውሉ زهنت ازيا بلاستون كولناتا تطو زبله سلالخونه نا بلاستو ديبراون كنرينا تملكتنا مساي يخونو
ኣብ ፕላስቱ ከም ዝንሪኦ ዘለና ኮሎኑ ጠጠው ዝበለ ኮሎን እዩ። እዚ ኮሎን ብዲዛይኑ መሰረት ናይዛ ህንፃ እዚኣ ክሳብ G+3 ዝበፅሕ ዲዛይን እዩ። ኣብ ፕላስቱ ከም ዝንሪኦ ዘለና ግዝያዊ ስቶር ብቆርቆሮ ዝተሰርሐ እዩ ተመልከትና። እዚኣ ንምዕዳግ ትደልዩ በዚ ታሕቲ ዘሎ ስልኪ ቁፅሪ ይደውሉና። ናይዚኣ ዋጋ ድማ ተመልከትና 5.2 ሚልዮን ብር እዩ። ድርድር ኣለዎ። ይደውሉ። ምስ ሸዋጣይ ክነራኽበኩም ኢና። ብምቕጻል ንሪኦኩም ተመልከትና ኮሎነን ጠጠው ዝበላ በዓልኩም ክሳብ መጨረሻ ብዝመረፅኩምዎ ዲዛይን ሰሪሕኩም ንመንበሪኩም ክትጥቀሙለን ትደልዩ እዚአን እውን መሸጣ ቀሪበን እኒአዋ። ዋግአን ከከም ከባቢኡ ይፈላለዩ ማለት እውን ትሕት ኢልኻ ካብ ኣስፋልቲ ርሕቕ ዝበላ እውን ኣለዋና እየን። ናብ ኣስፋልቲ ቅርብ ዝበላ እውን ኮሎነን ጥራሕ ጠጠው ዝበለን ንመሸጣ ዝቐረባ ኣለዋ። ኣበሬጅ ዋጉ ካብ 2.5 ክሳብ 2.7 እየን። እዘን ንመሸጣ ሒዝናልኩም ዝቐረብና ኣብ ኢድና ዘለዋ ኮሎነን ጥራሕ ጠጠው ዝበለ 70 ካሬ ማለት እዩ። እዚአን ንምዕዳግ እውን ከምቲ ልሙድ ኣብ ታሕቲ ብዘሎ ስልኪ ቁፅሪ ይደውሉና። ምስ ሸያጥቲ ክነራኽበኩም ኢና። ጎብለል ሚድያ ከምኡ እውን ገዛና ስራሕቲ ድለላ ብሓባር ብምዃን ማለት እዩ ይደውሉ። ቀፂልና ኣለና ተመልከትና ንሎሚ ሒዝናልኩም ዝቐረብና ንመሸጣ ዝቐረባ ማለት እዩ። እዚኣ ድማ ተመልከትና ብደገ ኮይንና ንቐርፃ ዘለና ማለት እዩ። ክሳብ +1 ዝተዛዘመት ዓቐን ካሬኣ 70 ካሬ ዝኾነት ብጣዕሚ ብፅፈት ዝተሰርሐት መብዛሕትኡ 70 ካሬ ከም ዝንፈልጦ መብዛሕትኦም ንባዕሎም ንመንበሪ ብምባል ዝሰርሕዎ ስለ ዝኾነ መብዛሕትኡ ብፅፈትን ብፅሬትን ዝተሰርሑ 70 ካሬታት እዮም። ምስቲ ዘሎ ኩነታት ወይም ናይቲ በዓል ዋና ለውጢ ብምድላእ እዮም ንመሸጣ ዘቕርብዎ ዘለዉ መብዛሕትኦም እምበር ብፅሬት ንመንበሪ ኢሎም ዝሰርሕዎ እዮም መብዛሕትኦም ማለት እዩ። ተመልከትና ናይዚኣ መልዕሊ ዋጋ ድማ 6.2 እያ ተባሂላ ዘላ። ድርድር ኣለዎ እዩ። ክነራኽበኩም ምስ ሸያጢ ደውሉታ። እዚኣ እውን ተመልከትና ግራውንድ ብቻ ዝተዛዘመት ናይዚኣ ዋጋ ድማ 4.5 ሚልዮን ብር እዩ። እዚኣ እትዕድጉ ከምቲ ልሙድ ደውሉታ። ኣብ መወዳእታ እንሪኦኩም ተመልከትና ክልተ ህድም ማለት እውን ክልተ ዝተሃደመ ግራውንዱን +1ን ማለት እዩ። ዓቐን ካሬኡ 70 ካሬ እንትኸውን ከምቲ ትሪእዎ ዘለኹም ኣተሃዳድምኡ ናይ ኮሎን ንውሓቱ ፅሬቱ ብፅፈት ዝተሰርሐት 70 ካሬ እያ። እዚኣ ዋግኣ ዝተተመነ ዋግኣ ድማ 5.2 ትበሃለላ። ምስ ሸያጢ ክነራኽበኩም ኢና ደውሉታ። እምበር ተመልከትና ጎብለል ሚድያ ንሎሚ ሒዝናልኩም ቀሪብና ዘለና ኣብ 70 ካሬ ወሪድና ናይ 70 ካሬ ዋጋ እንታይ ይመስል ዓይነቱ ዝርዝሩ ብሕቶኹም መሰረት እውን ካብ ዘይተዛዘመ ኮሎን ብቻ ዝተሰርሐ ክሳብ ዝተዛዘመን ከምኡ እውን ንምዝዛም ፍርቂ ዝተረፎ ፓርቲሽን ዝተኸፋፍሎም ዝተፈላለየ 70 ካሬታት ሒዝናልኩም ቀሪብና ነርና። ደውሉታ። ኣብ ከተማ መቐለን ከባቢኡን ካብ ባዶ መሬት 70 ካሬ ስካብ ንድርጅት ዝኾኑ ቦታታት እንድሕር ደልዮም በተታሕቲ ዘሎ ስልኪ ቁፅሪ ይደውሉና። ንቻናል ንሓደሽቲ ዝኾንኩም ሓበሬታ ዕዳጋ ንምርካብ ጎብለል ሚድያ ሳብስክራይብ፣ ላይክ፣ ሼር ይግበሩ። ተመልከትና ሰናይ ቅነ። ሰላም ንትግራይና።